سينما سمرة كابيزي رابيزي حيلنا للنار فلتت حبوز دستا سحاب سنيت رفتا مغسل النهار سينما سمرة مو سلامتنا نعكم كبرات تخطات تزا channel زيناتات سبورت حزنا قريبنا لنا مكتتالكم أي فلينا عب سينما سمرة تطعم زنك لعوني وعاما كوميدي دراما علالات وزاتات سبورت فيلمتا روحس جاما سمير كابسانا دات سبورت سينما سمرة أسانا دات مدب سبورت سينما سمرة كما قصلتانا يتبب جزيو زك على حوانا انقع حقوسنا ملختي لومون اتمال حامش شومون تحملك التشحن عسران حدن سنسرعة مرعون زفت سمير وي اير شكور اسبيكو روحس جاما يقبر الكأنا بولو سنة من يوتوم يقلصلوم سمير بزعبات قدادم تبشكلة تهاجرنا يخون قدادم بشكلة تهاجرنا وانا وحبريت أنا صحفة بزي مثل كاين هزبونا أفكرت سبورتن كان كحزت أنحى إيرتراويوم سلزي دما يوتيوب شانل سينما سمرن أدالو تمدب سبورتن نزي أب سبورت لعل تقداس نزلو إيرتراوي أبزني حاقوس معالتي نعون مرعاتونا يروحوس قاماك ألات كسودلو من كلو لعل حاقوسي سمعهم دقيمنا روحوس قاما النابلنا نعمتا مسقول عن قعد اسمني رخبنا سمير حونام بريزيدنت برازيل نهاجراويت غانتا أرجنتينا يهدد معرتي أمونغو هاجراويان غانتات أوروبا ككايد صنيحو أمزازم بصيح زولو غطماتيرو أمونغو هاجراويان غانتات دوب أمريكا ككايد صنيح غطمات كوبا أمريكاون بصبق دحر مثل سالو أمزازم درجة بصيح يركب غطماتيرو دحر حيال هلخ كام نويحات حزن متهلالق زخونانا غطمات كعس اغر أوروبا بقدام نز سرعان هاجراويان غانتات انجليزن طليانن وانج ايرو 2020 من وسد قط من مكيات تدالينا اللوام بحيال مثل لخ هاجراويان غانتات دوب أمريكا تسلاسلو أمزازن بصيح زولو غطمات كوبا أمريكاون بتمساسالي أمونغوتن كاب قدمه تحلالخت زخونه هاجراويان غانتات برازيلن أرجنتينان وانج من وسد غطمات ككايدا مدلاواتي قبر اللوام سلازي قطم كوبا أمريكان قطم يورو 2020 زمساسلو الزناب كلتيو قطماتن وانج نخصاوته حليفن زلوا هاجراويان غانتات اب تاريخ قعس اغري متهلالخت طراي زي كوناس امونغ ان زكاد قطماتون زبزحه عذاباي زكتاتلون امنا مساطن سلازخونيوم بزخ اب كوبا أمريكا برازيل دو أرجنتينا تسعر اب قطم يورو دما انجليز دو طليان تسعر زبل حيال وطن سمعتن قسقيسو بزحات تعذبتن خكتاتل واف دقه كفيتو يركب سنبت 11 حمله دما نزي اب كلتيو هاغور زكاد زلعله قطمات ايونوت هاجراويان غانتاتات كعوتاليون كتفردنيام بريزيدنت برازيل بولسونارو هاجراويت غانتا برازيل ابلعل هاجراويت غانتا أرجنتينا حمش تبادو كتعوتيا كبلنا بهاجراويت غانتا أرجنتينا زقنعت هديدن فخران سنزيرو لهم نسو نززبله اب اخيبا مرحت هاجرات دوب أمريكا كوينو هاجراويت غانتا هاجرونا هاجراويت غانتا أرجنتينا ملاس اواز زي بلو سعرتا سكيما كتفانوا مخانا نمزنو بريزيدنت أرجنتينا ألبرتو فرنانديز حبيرو لهم حمش اصابعته بموزواز كا بريزيدنت بولسونارو برازيل قبل على أرجنتينا حمشت ببادونا كتعوتا ملكت كمزر ايوتا فليتم بريزيدنت أرجنتينا فرنانديز غنا من أكفر دنا يزبل امنت حيزو قد كوينو نتهديدن فخران بولسونارو زخون ملاشة هابولن زلوم نعلمنا كخوبات قعاي أرجنتيناوي ميسي نبارسلونا حيالوانا چوكو أكزيموان تلو نهاقورو غنا كساب حجز تقس عوت كمزيك زمايزو قس بزخ السنبت أنصار برازيل زكايدو قطم وانچا كوبا أمريكا كعوتلو كقداديوم انت دقات عاوت دما سمو لكع كمارادونا اب هاجراويت غانتا أرجنتينا كبرت كلوان كذكرن مخانو ينقرم تشيلسي هالاند 150 مليون باوند قريبام تشيلسي نت بزحات كلبا زهادنو زلوا اتقعي بورسيا دورتمن زخون هالاند نا مسارع نمصنبار 150 مليون باوند كم زقربتلو تحبيروم بزخات تشيلسي نت ود 10 عامت نيروجاو كخوبات قعي نمفرام غبراو سقمتن موساران قيدا كم زلا تفليطوم تشيلسي هالاند قريباتلو زلا مطنه ገንዘብ بجرمناويت كلب دورتمن كنص كم زي كليو زغل زلوم እዚ كم زين كولو تشيلسي بزعبا تخولون
እውን ሃላንድ ናብ ስታንፎርድ ብሪጅ ንምምጻእ ድሮም ስወከልቱ ዝርርብ ጀሚራ ከም ዘላ ተሓቢሩ እንተኾነ ቸልሲ ክሳብ ሕጂ ምስ ክለብ ዶርትመን ዝበጽሓቶ ዝኾነ ምርዳእ ከም ዘየለ ተፈሊጡ ቸልሲ ኣቀዲማ ንሃላንድ 135 ሚልዮን ፓውንድ ካሰሊዓትሉ ተነበረት ካብ ዶርትመን እምቢታ ስለ ዝበርታዓያ ሕጂ ነቲ ዋግኡ ናብ 150 ሚልዮን ፓውንድ ከተደይቦ ተገዲዳ ዘላ ኣቅሪባቶ ዘላ መጠነ ገንዘብ ድማ ካልኦት ክለባት ክወዳደር ዘለወን ተኽእሎ ኣመና ከቢድ ገይርዎ ከም ዘሎ ይግለጽ ሃላንድ ኣብ ዝሓለፈ ዓመት ስፖርት ኣብ ግጥማት ቡንደስሊጋ ኣብ ዘካየዱ 28 ግጥማት 27 ሽቶታት ኣመዝጊቡ ኣብ 6 ሽቶታት ድማ እግሩ ከም ዝሓወሰ ይዝፍለጥ PSG ኣብ ልዕሊ ማድሪድን ባርሳን ተሽካዕልል فرنساويت كلب PSG قند حيل عقم ገንዘብ ምዃኑ ዝፍለጥ እዩ حيل ገንዘባ ተጠቂማ ድማ ብሉጻት ተጻወቲ ኣብ ሕቁፍ ኣካም እታውን ዝዓክታ ኣይተረኽበናሎም ገንዘብ ዘለዎ ሸያብ ለኣኸዩ ነገሩ PSG ልዕሊ ኩሉ ንዓበይት ክለባት እስጳኛ ዝኾና ሪያል ማድሪድን ባርሴሎናን ዘወናውን መጠነ ገንዘብ እናቀረበትን ስልታዊ ውዲት እናካየደትን በዓለም ደረጃ ዝጥቀሱ ብሉጻት ተጻወቲ ክትምንጥለን ክኢላ ዘላም ኣብ ዝሓለፈ ዓመታት ንኮኸብ ብራዚላዊ ኣጥቃዓይ ኔይማር ካብ ባርሳ ንኮኸብ ፈረንሳዊ ኣጥቃዓይ ኪሊያን ምባፔ ድማ ካብ ማድሪድ ናብ ሕቁፍ ኣብ ምእታው ንዓቅሚ ዘን ክለባት ከተነቃንቆ ከም ዝኽኣለ ዝግለጽ እዚ ድማ ኣብ ልዕሊ ተን ክልተ እስጳኛውያን ክለባት ዓብ ስዕረት ምዃኑ ይትንተን ኣብዚ ግዜ ዝኻ PSG ካብ ሪያል ማድሪድ ንስተሰናበተ ኮኸብ ተኸላኻሊ ሴርጂዮ ራሞስ ከተፈርሞ ብምኽኣላ ተወሳኺ ዓወት ኣብ ልዕሊ ማድሪድ ምዃኑ ይሕበር መዓስ ዝጥራይ ማድሪድ ንወዲ 22 ዓመት ተኸላኻሊ ኢንተር ሚላን ዝነበረ ሞሮካዊ ኣሽራፍ ሃኪሚ ክትዕድጎ እናሓሰበት PSG ክትምንጥላ በቂዓ ዓላም ብዘይካዝ PSG ንኣከፋፋለ ሊቨርፑል ዝነበረ ጆርጂኒዮ ዋይናልደም ካብ ኢድ ባርሳ ምንጥላ ክትዕድግ ኢላ በምህላዋ እዚ እውን ባርሳ ተወሳኺ ስዕረት ኮይኑሎም ብዘይካዝ ሪያል ማድሪድ ትርንዕ ዝበለ ኣጥቃዓይ ክትዕድግ መደብ ከም ዘለዋ ዝፍለጥ ኮይኑ ቀዳማይ ጠመታ ድማ ኣብ ልዕል ምባፔ ገይራ ዘላም እዚ ግና ክሳብ ሕጂ ክሰልጣ ኣይከኣለናሎ ንምባፔ ገና ሓደ ዓመት እትእውዶ PSG ነቲ ኣጥቃዓይ ክትለቆን ክትሸጦን ፈቃደኛ ኣይኮነትን ዘላም PSG ኣብ ልዕሊ ባርሳ እተርእዮ ዘላ ጸወታ ድማ ካብቲ ኣብ ልዕሊ ሪያል ማድሪድ ዝገበረቶ ኣይፍለይን እዩ ባርሳ ቅድሚ ሕጂ ንኔይማር ንማርኮ ቬራትን ዲ ማርያን ካብ PSG ሊግ 1 ከተውጾም ብዙሕ ውዲታ ካይዳ ኣብ መወዳእቱ ግን ከም ዘይተዓወተት እዩ ዝሕበር ነዚ ሕነ ንምፍዳይ ድማ PSG ነቱ ውዕሉ ፈጺሙ ብነጻ ንኽሰጋገር ድሉ ኮይኑ ዘሎ ኮኸብ ባርሳ ሜሲ ናብ ሕቁፍ ንምእታውን ዘይዓረፈትሉ ዘላ ጉዕዞ ኮይኑሎም PSG ንሜሲ እንተደኣወኒናቶ ኸኣ ኣብ ልዕሊ ባርሳ ኣብ ታሪኽ ዘይርሳዕ ስዕረት ከም ዘውረደት ላዩ ክምዝገብ ሴርጂዮ ራሞስ ንጠለ ማንቸስተር ሲቲን አርሰናልን ይነጽግ ንኣስታት 16 ዓመታት ምስ ሪያል ማድሪድ ተጻወተ ብሉጽ ተኸላኻሊ ሴርጂዮ ራሞስ ዝሓለፈ 30 ሰነ ውዕሉ ምስ ማድሪድ ድሕር ምብቅዑ ኣንፈት መጻዕ ዕድሉ ናበዩ ከብል ዝብል ገና ኣጠራጣሪ ነይሩ ሕጂ ግና እቲ ወዲ 35 ዓመት ራሞስ ምስ PSG ከም ዝወድእ ድሮውን ከም ዝፈረመን ተሓቢሩ እዩ ራሞስ ብኸም ማንቸስተር ሲቲን አርሰናልን ዝኣመሰላ ክለባት ዓዲ እንግሊዝ እውን ናይ ገንዘብን ካልእን መወናወን ጠለባት ቀሪቡሉ ካተነበረ ኣብ መወዳእታነት ዝቀረበሉ ነጽጊው ናብ ፈረንሳ ኣምርሑ ዘሎም ብመሰረተ ሓበሬታ መጽሔት ደሳን ማንቸስተር ሲቲን አርሰናልን ንራሞስ ንሓደ ዓመት ስፖርት 15 ሚልዮን ፓውንድ ክንከፍለካ ናባና ንዓክብላ ጠለብ ኣቅሪበናሉ ነይረንን ንሱ ግና ነዚ ጠለብ ውድቕ ብምግባር ነቲ ክንደይ ምዃኑ ገና ዘይተገለጸ ብPSG ዝቀረበሉ መጠነ ገንዘብ ሕራይ ብምባል ምስ PSG ንክልተ ዓመታት ክጻወት ክታሙ ኣንቢሩ ዘሎም ግጥም ዋንጫ ኤውሮጳ ንምዕዛብ ንሓንቲ ትኬት 54,000 ፓውንድ ይሽየጥ ኣሎ ተባሂሉ ኣብ ሞንጎ ሃገራውያን ጋንታታት እንግሊዝን ጣልያንን ብሰንበት 11 ሓምለ ዝካየድ ግጥም ፍጻሜ ዋንጫ ዩሮ ኣብ ኣፍቀርቲ ስፖርት ብሓፈሻ ኣብ ሞንጎ ዜጋታት ክልቲአን ሃገራት ድማ ብፍላይ ሓያል ትጽቢትን ሃንቆታን ሓዲሩሎም እቲ ግጥም ኣብቲ 95,000 ተዓዘብቲ ከእንግሊዝ ዝኽእል ዝዓበየ ሜዳ ዓዲ እንግሊዝ ዝኾነ ዌምብሌይ ዝካየድ ኮይኑ ኣብቲ ግጥም ዝእቱ ትኬት ንሓንቲ 54,000 ፓውንድ ትሽየጥ ከም ዘላዩ ዝውረዘሎም ንመእተው ትኬት ኣብ ዝሓለፈ ሰሙን ብመንገዲ መርበብ ሓበሬታ ማሕበር ኩዕሶ እግሪ ኤውሮጳ ዝኣክል ስለዝተሸጠ ሕጂ ተወሳኺ ዝሽየጥ ኩሉ ከም ዘይክእል ኣብ ዝግለጸሉ ዘሎ ግዜ እዩ ንሓንቲ ትኬት 54,000 ፓውንድ እትሽየጥ ዝበሃል ዘሎም እዚ ኸኣ ካብቲ ንቡር ዋጋ ትኬት ብ180 ዕጽፊ ዝያደ ከም ዝኾነ ተፈሊጡ እዚ ኣብ ዕዳጋ ትኬት ተፈጢሩ ዘሎ ኩናትን ነውፅን ነቲ ዝካየድ ግጥም መሊሱ ነዳዲ ወሲኹሉ ከም ዘሎ ይግለጽ ናይ ዕድመ መእተው ወረቐት ድማ
ድማ ኣመር በብሓበሬታ ላይቭ ፉትቦል ቲኬትስ ንሓንቲ ብሕሳብ 40,000 ፓውንድ ከም እተሸጠ ተገሊጹ ብኣሽሓ ዝቁፀራ ካልኦት መርበባት ድማ ንሓንቲ ቲኬት ብሕሳብ ካብ 5 ክሳብ 30,000 ፓውንድ ዝሽየጥ ከም ዘለዎን ይወዓወዓ ኣለዋ ነዚ ኣብ መሸጣ ምእተው ቲኬት ተፈጢሩ ዘሎ ጸገም ዝመዝመዙ ሰረቕትን መታለልትን ወገናት ድማ ናይ ሓሶት ምእተው ቲኬት ብምድላው ንደቂ ገርህ ልባ ብ32,000 ፓውንድ ከም ዝሸጥሎም ተሓቢሩ ሜዳ ዌምብሌይ ብሰንበት 65,500 ተዓዘብቲ ከእንግዲ ትጽቢት ይግበረሉ ብሰንኪ ለበዳ ኮሮና ውሕድ ቁጽሪ ተዓዘብቲ ጥራይ ኣብ ሜዳ ክርከቡ እዮም እናበለ ብማዕከናት ዜና ክገልጽ ዝወርሕ መንግስቲ ዓዲ እንግሊዝ ግና ሃገራዊት ጋንቱ ግድና ፍጻመ በጺሓ ተሓጒሱ ኮይኑ ሕጂ ተመሊሱ እቲ ሜዳ 9,000 ሰባት ከእንግዲ ማሕበር ኩዕሶ እግሪ ዩሮ ጸጥ ይገብረሉ ከም ዘሎ ተፈሊጡ ተወሰኽቲ ዜናታት ካብ ቶተንሃም ድሕሪ ምብራሩ ኣሰልጣን ሮማ ኮይኑ ተቆፂሩ ዘሎ ፖርቱጋላዊ ሞሪኖ ኣብ ዝክረምቲ ዝሸሞንተ ተጻወት ሮማ ናብ ዕዳጋ ከብሩ ደምዃኑ ኣብ ተዘካየዶ ፈላም ጋዜጣ ዋዕላ ኣፍሊጡ ብመሰረት ሓበሬታ ሞሪኖ ኣብ ክረምቲ ናብ መሸጣ ዝቀርቡ ተጻወት ሮማ ፔድሮ ጀስቲን ኩሊቨርት ስቴቨን ኒዞንዝን ከም ዝርከብዎም ተሓቢሩ ሞሪኖ ነዚ ገለጽ ብ8 ሓምለ ፈለማ ግዜ ከም ኣሰልጣን ኮይኑ ተጻወት ሮማ ሒዙ ኣብ ሜዳ ሮማ ልምምድ ድሕሪ ምክያድዩ ኣብ ተፈላም ልምምድ ሞሪኖ ብዛዕባ ናብ ሮማ ምምጽኡ ምስቶም ተጻወት ከም ዘይተዛተየውን ተሓቢሩ ድሮውን ናይ ገለ ተጻወት ናይ መጻዕ ዕድል ባዕሉ ወሲንዎ ከም ዘሎ እቲ ሓበሬታ የረድእ ይኹን እምበር ካብ ሕጂ ንዳሓር ምዝኾነ ተጻዋታይ ናይ ይህን ምሂን ባይታ ክፈጥር ድሉ ከም ዘሎ ተዛሪቡ ሊቨርፑል ንኣከፋፋሊ ክለብ ሊለ ሬናቶ ሳንቼዝ ንምፍራም ዝርርብ ከም ዝጀመረ ተሓቢሩ ብጀርመናዊ የርገን ክለብ እትእለ ሊቨርፑል ኣብ ልዕሊ ናይ ቅድማ ኣከፋፋሊ ስዋንሲቲ ዝነበረ ወዲ 23 ዓመት ሬናቶ ሳንቼዝ ሓያል ተገዳስነት ኣሕዲራ ከም ዘላ ፍሉጥ ጋዜጠኛ ስፖርት ኒኮሎ ሲቺራ ሓቢሩሎም ቅድሚ ዓመት ስፖርት 2021-22 ምጅማሩ ከተፈርሞ ከም እትደልውን ወሲኹ ገሊጹ ሊቨርፑል ኣብ ልዕሊ ሳንቼዝ ተገዳስነት ዘሕደረት እቲ ፖርቱጋላዊ ኣከፋፋሊ ኣብ ጥማቲሮ ብዘንጸባርቆ ጽቡቕ ክለተ መስጣ ምዃና ይግለጽ የርገን ክለፑን ኣድናቅናይት ፖርቱጋላዊ ኣከፋፋሊ ምዃኑ እቲ ሓበሬታ ወሲኹ የረድእ አርሰናል ንኣከፋፋሊ ፈረንሳዊት ክለብ ሊዮን ሁሳም ኣወር ንምፍራም ሓድሽ ጠለብ ከም ዘቕረበ ተሓቢሩ ሓፈሻዊ ኣቃውማ ክለቡ ንምዕንታር ዝሰርሕ ዘሎ ኣሰልጣን ኣርሰናል ኣርቴታ ነቲ ፈረንሳዊ ከፈርመሉ ዕድሌት ከም ዘለዎ ኣረዲኡ ኣርሰናል ኣብ ልዕሊ ኮኸብ ኣከፋፋሊ ሊዮን ነዊሕ ጸንሐ ኣድናቆት እኳ ተጸንሐ ቶተንሃም ከተፈርሞ ፈተነታት ከተካይድ ስለ ጸንሐት ግና ስቂጥያ ጸኒሐ ሕጂ ግና ቶተንሃም ንኣወራ ምፍራም ስለ ዘይሰለጠያ ኣርሰናል ነቲ ኣከፋፋሊ ክትዕድጎ ከም እትደሊ ኣፋ መሊኣ እትዛረብ ዘላም ሊዮን ድማ መልቀቕ ናይ ዝተጻዋታይ ካብ 20 ክሳብ 25 ሚልዮን ዩሮ ምዃንያ እትገልጽ ዘላም ኣርሰናል ክንዲ ዝመጠነ ገንዘብ ኣውጽኣ ከተፈርሞ ድያ ወይስ ከም ቶተንሃም ክትገድፎ ዝብል ግን ገና ብሕጂ ክምለስ ዘለዎ ሕቶዩ ፒኤስጂን ኣትሌቲኮ ማድሪድን ኣብ ልዕሊ ሆሳም ኣወር ተገዳስነት ኣሕዲረን ከም ዘለዋ ይሕበራሎ ኣብ ዝሓለፈ ወቕቲ ናይ ጸወታ እዚ ኣከፋፋሊ ኣብ 30 ግጥማት ተሳቲፉ 7 ሽቶታት ኣመዝጊቡ ኣብ 3 ድማ እግሩ ከም ዝሓወሰ ጸብጻባት ያረድኡ ኢጣሊያዊ ተጻዋታይ ማሪዮ ባላቶሊ ምስ ቱርካዊት ክለብ ኣዳና ዴሚርስፖር ከም ዝተጸንበረ ተሓቢሩ እዛ ቱርካዊት ክለብ ንባላቶሊ መበል 10 ዝተጸንበራ ክለብ ኮይና ተመዝጊባላ 30 ዓመት መሊኡ ዘሎ ባላቶሊ ምስ ኣባል ሴሪ ኣቢ ዝኾነ ክለብ ሞንዛ ክጻወት ጸንሐ ኮይኑ ኣብ ዝክረምቲ ዝውዕሉ ስለ ዝختመ ብነጻ ሰጋገር ተጻዋታይ ኮይኑ ይጸኒሑ ን26 ዓመታት ትሑት ደረጃ ሒዛ ጸንሐ ቱርካዊት ክለብ ኣዳና ድማ ነዚ ዕድል ተጠቂማ ን3 ዓመታት ከተፈርሞ ክኢላላ ንዓለም ዝሃብተ መዳኛ ኩዕሶ እግሪ ኣብ መንጎ ሃገራውያን ጋንታታት እንግሊዝን ኢጣልያን ኣብ ዝካየድ መዛዘሚ ጸወታ ዩሮ ክዳን ምዃኑ ተፈሊጡ እቲ ሆላንዳዊ ዳኛ ቦሩን ኪፐር ዝተባህለ ኮይኑ ልዑል ተመክሮ ዘለዎን ኣብ 6 ናይ ዩኤፋ ናይ መዛዘሚ ጸወታታት ድማ ዝዳነየን ምዃኑ ይንገረሉ ዳኛ ኪፐርስ ን11.5 ሚልዮን ፓውንድ ርእሰ ማል ዘለዎ ምዃኑ ይሕበር እምበኣርከስ ፍትዋት ተኸታተልትና ንሎም ዝበልናዮም ዜናታት ስፖርት ኣብ ዝፈጺምና ኣለና ናይ ወትሩ ምክትታልኩም ምትባዕኩም ንቐፌታኩም እንላቦ ሰላም عبسير معصومة تطعم زمكة لحولي عامة كوميدي دراما على وزاتها سبورت فيلم